ኤች ፓይሎሪ ብብዙሕ ንሪኦ ኣብ ናይ ሓበሻ ፖፑሌሽን እዩ። ስለምንታይ፣ እንታይ እዩ ብውሽጢ እቲ ጋስትራይትስ ንብሎ ነገር፣ እንታይ ድኸውን ዘሎ ብውሽጢ ሎማዓንቲ ክረዳእኩም። ቱቦ ናይ መግቢ ክንሪኦ ከለና ሕጂ ብኣፍ ኣብዚ ተሎ ብላዕሊ ንታሕቲ ክመጽእ ከሎ በዚ ኣብዚ በዚ ቱቦ ገይሩ ናብዚ ከብዲ ሽዑ ብኡ ገይሩ ናብ መዓንጣ እዩ ድኸይድ። ሕጂ እዚ ኤች ፓይሎሪ ንብሎ ኣበይ እዩ ደሎ? ኣብዚ ከብዲ፣ ኣብ ውሽጢ ከብዲ እዩ ደሎ እቲ ኤች ፓይሎሪ ማለት እዩ። እዚ ሄሊኮባክተር ፓይሎሪ ባክቴርያ ዝበሃል ኣብ እዚ ናይ ከብዲ ደሎ ኣሲድ ኣብ ከምኡ ክነብር ድኽእል ባክቴርያ እዩ። ሕጂ ኣብ ከብድና እዚ ኩሉ መግቢ ንበልዖ ምስ ኬሚካላት ኣብኡ ደሎ ተሓዊሱ ካይም ድበሃል ኣሎ። ከምዚ ማይ ዓይነት ኮይኑ ናብ መዓንጣ ይኸይድ ማለት እዩ። ሕጂ እዚ ከምዚ ዓይነት ባክቴርያ ኣብ ከምዚ ዓይነት ኮንዲሽን፣ ኣብዚ ከምዚ ዓይነት ኣሲዲቲ፣ ከምዚ ሃይድሮክሎሪክ ኣሲድ ማለት እዩ፣ ኣብ ኢድካ ተፍሲስካዮስ ደንድደካ ነገር እዩ። ውሽጢ ናይ ከብድና ግን ሚውከስ ላይኒንግ ዝበሃል ኣሎ። ከምዚ ሚውከስ ማለት ከምዚ ናይ ንፋጥ ዓይነት ድመስል ነገር ኣሎ። ሕጂ እሱ እዩ ነቲ ኬሚካል ንነብስና ብውሽጢ ከም ደየንድደና ድገብሮ። ሕጂ ከምዚ ኦይ ስቶሞኮይ ተሕመኒላ ገለ ክትብል ከለኻ እንታይ እዩ እቲ ከምዚ ዓይነት ባክቴርያ ነቲ ኣብኡ ደሎ ሚውከስ ከምዚ ካብቲ ኬሚካል ድከላኸለልና ከምዚ ንፋጥ ዝመስል ዓይነት ነገር ብውሽጢ ኣብኡ ክኣቱ ይጅምር፣ ቁስሊ ክፈጥር ይጅምር። ሕጂ ቁስሊ ክፈጥር ምስ ጀመረ ከምዚ ብውሽጥና ከምዚ ቆርበት ዓይነት ንበሎ፣ ነቲ ከምዚ ንፋጥ ዝመስል ነገር ደይብሉ ነገር ከንድዶ ይጅምር። ብኸምኡ እዩ ብጣዕሚ ደቐንዝወካ፣ ከምዚ በቃ ብጣዕሚ ቃንዛ ድገብረልካ ብኸምኡ እዩ። ምኽንያቱ ነቲ ድከላኸለልና ኣብዚ ተሪኢኹሞ ሕጂ እዚ ታሕቲ እዚ ከምዚ ስፓጌቲ ዓይነት ድመስል ከምዚ ድብል ዘሎ ብውሽጢ እሱ እቲ ከምቲ ሚውከስ ላይኒንግ ንብሎ እቲ ከምዚ፣ again, I'm sorry፣ ሚውከስ ብትግርኛ እንታይ እዩ? ንፋጥ ክብሎ ኣይትሓዙለይ። ከምኡ ኣለዎ። እቲ ባክቴርያ ዘለዎ ቦታ ግን ከምዚ ቁስሊ ነገር ይፈጥር። ሕጂ ከምዚ ክፈጥር ከሎ እቲ ኣሲድ ኣብኡ ክኣቱ ከሎ የንድደካ ኣሎ ማለት እዩ። ሕጂ ቁስሊ ተለና ብደገ ኣልኮሆል ኣምፂኻ ክትገብረሉ ከለኻ ምሽ ትብል ብጣዕሚ የቐንዝወካ፣ ብውሽጥኻ ከምኡ እዩ ድኸውን ዘሎ ከምዚ ዓይነት ባክቴርያ ተለካ። ብዛዕባ ኤች ፓይሎሪ ከመይ ገይሩ ይሓልፍ ካብ ሰብ ናብ ሰብ? ሓደ፣ ምስቲ ሰብ ብጥፍጣፍ ክሓልፍ ይኽእል እዩ። ወላ ሓንቲ ኩባያ ተጠቃሚ ተኾንካ፣ ዝኾነ ሰብ ኢዶም ጽቡቕ ገይሮም ከይተሓጸቡ ከምኡ ተለዎም ክሓልፍ ይኽእል እዩ። ዝኾነ ኮንታሚኔሽን ናይ መግቢ ተሎ ከዓ ከምዚ ማይ ጽቡቕ ገይሩ ደይጸረየ ማይ ትሰቲ ተኾንካ፣ መግቢ ክትሰርሕ ከለኻ ኢድካ ጽቡቕ ጌርካ ከይተሓጸብካ፣ ወይ መግቢ ብዙሕ ጽቡቕ ጌርካ ተደይ ኣብሲልካዮ፣ ኣብ ሓንቲ ገዛ ከዓ ሓደ ሰብ ተሒዝዎ ናብ ካልእ ሰብ እውን ክባላዕ ይኽእል እዩ። ከም ስፔሻሊ ሓንቲ ሸቓጥ ትጥቀም ተኾንካ ብኸምኡ ክመሓላለፍ እውን ይኽእል እዩ። ዝበዝሕ ግዜ ከምዚ ተለኩም ሓደ ኣብቲ ናይ ከብድና ዘሎ ቦታ ከምዚ ቅርጸት ክገብረልኩም ይኽእል እዩ። ከምዚ ክነፍሓኩም እውን ይኽእል እዩ። ምኽንያቱ ብውሽጢ ከምዚ ጋዝ ስለ ደውፅእ እቲ ባክቴርያ ብኸምኡ እውን ትፈልጡ ትኽእሉ ኢኹም። ተምላስ፣ ብብዙሕ ተምላስ ወይ ከዓ ከውፃኩም ይኽእል እዩ። መግቢ እውን ብብዙሕ ከምዚ ክትበልዕ ስደይ ኣይትደሊ። ክትጎስዕ ከለኻ ከዓ ከምዚ እቲ ጋዝሲ ከምዚ ናይ ዝተባላሸወ ዓይነት እንቋቑሖ ምሻ ኣሎ ከምኡ ኮይኑ ይስማዓካ። ብብዙሕ እቲ ከምቲ ድድለ ኣንቲባዮቲክስ ተደይ ወሲድካ እውን፣ እቲ መግቢ ትበልዖ ዘለኻ ስለ ደምልሰካ ደሎ ወይ የውፃካ ስለ ዘሎ፣ ሚዛንኩም እውን ክትቅንሱ ትኽእሉ ኢኹም ከምዚ ዓይነት ባክቴርያ እንተ ኣለኩም። ሕጂ ከምዚ ዓይነት ባክቴርያ ኣብ ነብስና እንተሎ ሓደ ብኣንቲባዮቲክስ፣ ባክቴርያ ስለ ዝኾነ ኣንቲባዮቲክስ ጌርና ክንበኣሶ ንኽእል ኢና። እቲ ነብስና ብውሽጡ እውን ከምዚ ዓይነት ባክቴርያ ክረክብ ከሎ እንታይ እዩ ድመስሎ? ከም ኦ ክቐትሎ ኣለኒ ነዚ ባክቴርያ እዩ ድብል። ሕጂ ንክቐትሎ እንታይ ይገብር? ብብዙሕ ኣሲድ የውፅእ ማለት እዩ። ብኸምኡ እዩ ከምዚ ተለካ ወይ እቲ ኣብ ሳተይሲ ሞይተ ገለ የንድደኒ ኣሎ ገለ ምሽ ትብል። ስለ ዝበዝሕ እቲ ኣሲድ ሓንሳብ ሓንሳብ በጨቕ ኢሉ ይወፅእ ወይ ከዓ ሓንሳብ ሓንሳብ ንታሕቲ ናብቲ መዓንጣ ይኸይድ ማለት እዩ። ምኽንያቱ ብብዙሕ ስለ ዘሎ ወይ ንላዕሊ ክወፅእ ኣለዎ ወይ ንታሕቲ ክወፅእ ኣለዎ ማለት እዩ። ሕጂ ብኸምኡ እዩ እቲ ከብድኻ ማራ ድቐርፀካ፣ ብደገ እውን ኣብዚ ከንድደካ ጅምር። ሕጂ ኣብ ከብድና እቲ ኣሲድ ኣብ ከብድና ክኸውን እዩ ደለዎ። ሕጂ እዚ ተሪኢኹሞ ከምታ ድበልኳ እቲ ኣሲድ ኣብዚ ይኸውን ደለዎ። ብብዙሕ ክበዝሕ እንተጀሚሩ ግን ናበይ ይኸይድ? ናብዚ ኤሶፋገስ፣ ናብዚ ቱቦ ኣብዚ ላዕሊ ደሎ፣ ካብ ኣፍና ናብ ከብድና ድሕልፎ መግቢ፣ እዚ ኤሶፋገስ ድበሃል፣ ናብኡ በጨቕ ክብል ይጅምር ማለት እዩ። እዚ ሃርትበርን፣ ከምዚ ልበይ ኣንዲድኒ ገለ ንብሎ ምሽ ኣሎ፣ ስቶሞኮ ገይርለይ ንብሎ። እንታይ ስለ ዝኾነ እዩ? እቲ ካብ ቦትኡ ወፂኡ ስለ ዘሎ እቲ ኣሲድ ኣብ ከብድና፣ ከምቲ ድበልክዎ፣ ከምዚ ጥፍጣፍ ድመስል ነገር ኣለዎ። ኣብዚ እውን ኣሎ እንድዩ፣ ግን ከምቲ ናይ ከብድና ኣይኮነን። ምክንያቱ እዚ ኣሲድ ኣብ ከብድና ክኸውን እዩ ዘለዎ። ካብኡ በጨቕ ኢሉ ክወፅእ ከሎ እሱ ስለ ዘንድደካ እዩ። በቃ ማይ ሰትየ ወላ ምእኻል ኣቢኒ ገለ ንብሎ ምሽ ኣሎ። ከምኡ እዩ። ብኸምኡ ኢና ከዓ እዚ ኣንታይ ኣሲድ ንብሎ፣ እዚ በዓል ታምስ ገለ ምሽ ኣሎ። ብውሽጢ ኣትዩ ነቲ ኣሲድ ደጉድሎ ውሰዱ ንብለኩም ኣብ ልዕሊኡ ከምዚ ስለ ዝኾነ እዩ። ሕጂ ኤች ፓይሎሪ ብጣዕሚ ኮመን እንድዩ። ሓደ ንኸይሕዘና ኢድካ ጽቡቅ ጌርካ ምሕጻብ፣ ከምኡ ዓይነት ሰብ ከም ዘለዎ ተፈሊጥኩም ቁሩብ ርሕቕ ምባል፣ ወይ ኣብ ሓንቲ ገዛ ሓደ ሰብ ተለዎ ኩላትካ ክትምርመር ኣለካ፣ ናብ ካልእ ሰብ ሓሊፉ ከይከውን። ከምኡ ተለኩም እውን ኣንቲባዮቲክስ ትወሃቡ ከለኹም ጀሚርካ ደይ ምቁራጽ። ዝበዝሕ ነገር ድሪኣ ወላ ኣብዚ ናተይ ስራሕ፣ ንህበኩም ኣንቲባዮቲክስ ግን ቀልጢፍኩም ተቋርጽዎ። እቲ ባክቴርያ ደኺሙ እምበር ኣይሞተን ኣብ ነብስኹም። ሕጂ መሊሱ ክምለስ ስለ ዝኽእል ከምኡ ተለኩም ፕሊዝ እቲ ኣንቲባዮቲክስ ወድእዎ። እቲ ኣሲድ ተበዚሕኩም እውን እቲ ታምስ ዝበሃል ድዩ ወይ ጀስት ኤኒ ኣንቲ ኣሲድ ነቲ ኣሲድ ሲ ደጉድሎ ማለት እዩ። ክትወስዱ እውን ትኽእሉ ኢኹም፣ ምእንታን ኣብዝታትኩም ከየንድደኩም፣ መዓንጣኹም እውን ከየንድደኩም ማለት እዩ። ምክንያቱ ከምዚ ዓይነት ኩሉ ግዜ ይሕዘኩም እንተኾይኑ፣ ቀልጢፍኩም ናብ ዶክተርኩም ደይ ትኸዱ ተኾንኩም፣ ስቕ ኢልካ ትጽበ ተኾንካ፣ ሓደ ቁስሊ እዚ ኣልሰርስ ብውሽጢ ክገብር ይኽእል እዩ። ዝበዝሕ ግዜ ባዕሉ ከይድ ተኽኢሉ ጽቡቕ፣ ተደይ ከይዱ ግን ብኦፕሬሽን ጌርካ ተውፅኦ ማለት እዩ። ሓንሳብ ሓንሳብ እውን ናብ ካንሰር ክቕየር ስለ ዝኽእል፣ ምክንያቱ ነቲ ኣብኡ ዘሎ ዋህዮታት ክቕይሮ ስለ ዝኽእል፣ ብኸምኡ ኢና ከምኡ ተለኩም ሓደ ቅልጥፍ ኢልኩም ናብ ዶክተርኩም ኪዱ። ካልኣይ ከዓ እቲ ትወሃብዎ ሜዲኬሽን፣ እቲ ኣንቲባዮቲክስ ስጋብ ድውዳእ ውሰድዎ ንብለኩም። ብከምዚ እዩ። እዚ እዩ ኤች ፓይሎሪ ዝበሃል፣ ብውሽጢ ኮይኑ ንክንደይ ሓበሻ ደሳቂ ዘሎ። So I hope that helps። ዝኾነ ሕቶ ተለኩም ኣብቲ ኮመንት ግደፉለይ። ንሕጂ ግን ብሩኽ ለይቲ።